ስለሳንኩም ጸሎት ክብር ላይ በመባል ነባ ቤተ ክርስቲያን ዘባባ እግዚአብሔር ይቀበልልን ሀሳብን የስረለት እና ያባል ወለይ ወላሲና ስለዘላ ኣብ ሓዳራ ሰኒዓ ዝመላለስ ዘላ እሞ እግዚአብሔር ወላሲና ሓደ ኮይናኮ ሚትናታ ዝገመሎ እግዚአብሔር ይቀበልልን ገባይ ሰናይ ሚትን ሓምሳናታ ጸሎት ክብር ላይ በመባል ሚትናታ ገባይ ሰናይ እግዚአብሔር ይቀበልልን ሀሳብን ያስረላ ገባሪ ሰናይ ሚትናታ ገባሪ ሰናይ ሚትናታ ጸሎት ክብር ላይ እናበሉ ብንዘለ ሁሉም እግዚአብሔር ይስማለን ገባሪ ሰናይ አርባዕተ ሚትን ሰላሳ ናታ ይሆናለ እግዚአብሔር ይስማ ክልተ ይሁን የተሓታ ሁሉም እግዚአብሔር ያስምረሎም በረከት ቅዱሳን ምስኩላት ናለው ስለዚህ ቅዱስ ቤተ ክርስቲያንና ሳላ ገበር ሰናይ ይወለዳ ይብላን ዝሓሰብዎ ኣባላት ሰብኣ ጉባኤ ኩሉ ግዜ የሕቲርኩማ ማይትፈልጡን ቤተ ክርስቲያን ኣቡና ጥራይ ዘይኮነ መዓልታዊ ድማ ኣብ ጸሎት እናዘከረ በረንተ ለያበሩ ነባ ከበደ ቤተ ክርስቲያን ኣቤታ አጎታና እዶትና ገሞሪዮም ቅዱስ ፓትርያርክ ብፁዕ አቡነ ቅዱስ አቡነ ገብርኤል አቡነ ባስልዮስ ተሰሚ ታቦት ይዘውራሉ። ጸሎት ቅዱሳን
ይቀበለልኩም ዓበይትና ንኣሽቱና ነባ ንህብዘልና እግዚአብሔር ይቀበለልና ተሳተፍና ያስምረና ዝማሬ መላእክት የስማዓን ሓራይ ናብ መገሻይ ከይደ ብሰላም ክመጽእ ኢለን ቤትናባ ይመናለዋ እግዚአብሔር ሓሳብ ልብል የስምረና ገባሪ ሰናይ ቤትናባ እግዚአብሔር ይቀበለሉ ሓሳብ ገባሪ ሰናይ 10 ገባሪ ሰናይ 50 ገባሪ ሰናይ ሓራይ ካብ ሕጂ ጀሚርና ኣብ መወዳእታ ጸሎት ንገብር ኢና ኩላትና ጓለይ ጥዕና ኽባ ብምባል ቤትናባ ይሞም ኣለዉ እግዚአብሔር ይቀበለሉ ታሕናው ዝማሬ መላእክት ዝተቐበለ ናይ ደቅና ተምሃሮ ትምህርቲ ሰንበት መዝሙር ይቀበለልና ዕልል እናበልና ንሊቃውንት ንተምሃሮ ትምህርቲ ሰንበት መሰንዮም ዕልልታ ዘለዎ ዘመን እግዚአብሔር ይግበረልና ቅልውላው አዲብ እግዚአብሔር መከራ ርሒቁ እግዚአብሔር ሰላምን ዕልልታን ቅሳነትን ዘለዎ ዘመን እግዚአብሔር ይግበረልና በረኸት ናይ ገባሪ ሰናይ ሰለስተ ሚእትን ኣፋ ገባሪ ሰናይ ሚእትን ኣፋ ሓደ ህንፃን ሚእትን ኣፋ እግዚአብሔር ይቀበለልኩም ሓሳብ ልብኩም የስምረልኩም በረኸት ቅዱሳን ምስ ኩላትና ይኹን ሓደ እኮ ገባሪ ሰናይ ሚእትን ኣፋ ገባሪ ሰናይ 50 ኣፋ ገባሪ ሰናይ 50 ኣፋ ውደት ይገብሩ ስለ ዘለው ሰላምን ቅሳነትን ዘለዎ ዘመን ይግበረልና ኩላትና ገባሪ ሰናይ ሚእቲ ሓራይ መንገዲ ንፅረገሎም እዚ ሰለስተ ጊዜ ዑደት ተኣዊሉ ስለ ዘሎ ገባሪ ሰናይ ሚእቲ ሓራይ መንገዲ ንክፈተሎም ገባሪ ሰለስተ ሚእትን ኣፋ ሚእትን ኣፋ 50 ኣፋ ገባሪ ሰናይ ደቀይ ብሰላም ካፍሎም ሰብዓን ኣፋ ሓራይቲ ወፈያ ቀጻልዮ የፅዕፈት ሰብኣዊ እውን ክፉት ስለ ዝኾነ ብጉልበት ሓሳብ ብገንዘብ ካብ ሞት ዝለዓለ ህፃን ሚእትን ኣፋ ይብሎ እግዚአብሔር ይቀበለሉ ሓሳብ ቅዱስ ይስምረሉ ገባሪ ሰናይ ሚእትን ኣፋ ገባሪ ሰናይ ንደቀይ ጸሎት ግበሩለይ ብምባል ክልተ ሚእትን ኣፋ ጸሎት ቅዱሳን ምስኦም ይኹን ሓራይ እቲ ወፈያ ክቐፅል እዩ ዕልል እናበልና ነቲ ታቦትና ኣብ መዕረፊኡ ነብፅሓዮ ኩላትና በቦታና ከዓ ንሓዝ ይኹን እቲ ዝተረፈ መሃብ ይኹን ወፈያ ይኹን ቀጻሊ ስለ ዝኾነ ሕጂ ናይ ታቦት ፕሮግራም ዝጅመረሉ ስለ ዝኾነ ኩላትና ጊዜ መታን ከይንቀትል ኩላትና ከበሮ ገዲፍና መደብና ክንጀምር
ጊዜ ካሕፅረልና ሁለት ክንጅምር ሁላትና سرعات كجمر جزاء حين قتل كلنا عنسى أملاك بصو وقدوس شارشاي باتريرك ورئيس لكان باباسات زهاجر إيرترا بصو أبو نواسبيوس كبرات عبالات بيت صحفت منبر باتريرك كومون هاجر سبكت أسمران زوما كلم برهان بيت كريستيان زبانكم لكاون بيت كريستيان بعافشة كلهم سدرا بيت እግዚአብሔር أبوتات تابيتات منسيات أحوات محاتن كلهم بنا እግዚአብሔር الله سلامتا كمي حاجرتم آمين قدوس እግዚአብሔር أملاكنا نعمتا كمزوان بسلامات نحنا إلنا بسم صادق أبونا أبنا قبل من بس قدوس عاني تموات عنا بيبنا زمنو زي كان እግዚአብሔር አምላክ ለዛሬ አቦና በነገር ለመንፈስ ቅዱስ ናብዛለ ዘሰፈን ተስለዛብና ክብር ምስጋና ለፀሐይ ነው ሁሉ አባር ማለት አቦና በረከትን ረድኤትን ይፈለና ካዚ ከዚና እፍሪብና ዘሎ ለባታ ሓደ በሓደ ከነግሪና በመጀመሪያ ሰለስተ ካቢቃውንቲ ነዝዕለዚ ዝሳማ ታይመ ዝማሬ مسورهم شبشبون كسمعنا يوم كاو كزيرون أمرات متسلبت نبي كريستياننا بقدام أهل كرم الفسق في سبحانه نزلت سوكل سلست مزامور كرمنا يوم بمكتوب ممهر نزعلت السماع سمتي بوهرنا يوم أما على بيت كريستياننا بسم بيت كريستياننا سبب أبوين كمون عدم على مسبانا كسمر النيم أبو وداتا بروسو وقدوس أبونا أبونا باسيوس على معلان براكشن مستوابه سلام عابد تباهيلو تابوت نابوت وروس لنسل ألم تفولي እግዚአብሔር አምላክና ለሳይ ብዙ ለመለና ፍጽምና ናቱ ቅዱስ አድርገንና ከምቲ መራግሩና መሰረት ናብቶም ሰለስተ ሊቃውንት ተቀብለውኩ አማላት ትምህርተ ሰንበት ዳሪው ስለዝበል መለኩኝ
هراي ሊቃውንትና ዝማሬ መላእክት ተስማዓና ቅዱስ እግዚአብሔር አምላክና ንኩላትና ዝማሬ መላእክት አስሚዑ መንግስቱን ጽድቁን ያዓድለና ካብዚ በመቀጻል አባላት ትምህርተ ሰንበት ለቤተ ክርስቲያንና ነዝዕለት እዚ ዝኸውን ሰለስተ መዛሙር ክዝምሩልና መብ መላእክት ዝኾነ ዝማሬ መላእክት ኩላትና ሓቢርና ክንዝምር ክንሸብሽብ ከነታብዕን ክንዕልልን ሓደራና በልና ዳቢሳ አቦርሳ ሰዓተወት እፊያ ተርኪባ ስለዘላ ካብ ዝመፁ ተወስዋ ከምውን ገንዘብ ዘውለቐ ሰብ እንተላሎ ኮይኑ ተረኺቡ ስለ ዘሎ ካብ ዝመፅኩም ክትወስድዎ ሓደራና በልና ከምታ ቀዲምና ዝሓበርናዮ መዘምራን ኣሕዋትናን ደቅናን ነዚ ዕለት እዚ ዝኸውን ሰለስተ መዛሙር ተቐርቡ ኣብ መድረኽ ተዳልዮም ቀሪቦም ኣለዉ። ቅዱስ እግዚአብሔር አምላክና ዝማሬ መላእክት ዝቕበል መዝሙር ዝማሬ ናይ ደቅናን ኣሕዋትናን ተቐቢሉ ናይ ጻድቕ ኣቦና አቡነ ገብረ መንፈስ ቅዱስ ጸሎትን ረድኤትን ከይተፈለየ ኣብ ቤቱ ጀመርቲ ዘይኮኑስ ፈጸምቲ ክገብሮም ካልኦት ኣብዚ ከባቢ ኣብዚ ክልል ቤተ ክርስቲያን ንርከብ መንእሰያት እንተኾይንና ኣብቲ ናይ ትምህርቲ ሰንበት መደብ ዓበይቲ እንተኾይንና ድማ ቤተ ክርስቲያንና ሰሪዓቶ ዘላ ናይ ጓል ይመናን መደባት ክንሳተፍ ቤተ ክርስቲያንና ሓደራ እናበለት መንፈስ ቅዱስ አሐዱ አምላክ ይዘን 73 መዝሙር መዝሙር ስም አብን ወልድን መንፈስ ቅዱስን በአማላጅነት ለሌላ ቅድስት ድንግል ማርያም በተራዳኢነት ቅዱሳን መላእክት ነቢያት ሐዋርያት ጳጳሳት ሰማዕታት አሜንና
ስብሐት
በረከትን ረድኤትን ንምስታፍ ዝተኣከብኩም ብፁዕ ወቅዱስ ቀዳማዊ አቡነ ባስልዮስ ሻድሻይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ ክቡር ሊቀ ካህናት ዘሚካኤል ክቡራን ሓለፍቲ ዝተፈላለዩ ጽፍሕታት መንበረ ፓትርያርክ ዝኸበርኩም አቦታት ሊቃውንት አይንተ እግዚአብሔር ካህናት ምእመናን ወምእመናት ዝዓበኹም ዝነኣስኩም ብስም እግዚአብሔር ደሓን መጺኹም ደሓን ውዒልኩም አሜን። እግዚአብሔር አምላክና ቅዱስ ፈጣሪና ዝኸበረን ዝተመስገነን ይሁን። ኩሎም ቅዱሳን ጻድቃን ሰማዕታት ቅዱስ እግዚአብሔር አምላክ ብዝሃቦም በብማዕርጎም ክብርን ምስጋናን ይብጽሐዮም። ለሎሚ ከም ፈቃድ እግዚአብሔር ብምኽንያት ቅዱስን ጻድቅን አቦና አቡነ ገብረ መንፈስ ቅዱስ ምስ ዘለናዮ ዘመንን ኩነታትን ብምትእስሳር ኣብ ወንጌለ ማቴዎስ ምዕራፍ 8 ኣብ ፍቕዲ 26 ኦ ህጹጻነ ሃይማኖት ምንት ያፍርሃክሙ አቱም ጎደሎ ሃይማኖት አቱም ጎደሎ እምነት እንታይ የፍርሃኩም አሎ። ወንጌለ ማቴዎስ
ምዕራፍ 8 አፍቅሪ 26 ጎይታናን አምላኽናን መድኃኒናን ኢየሱስ ክርስቶስ ኣብ ወንጌለ ማቴዎስ ምዕራፍ 8 ካፍቅዲ 23 ወኮነ ዓቢ ድልቅልቅ ውስተ ባሕሪ ይብል ኣብቲ ባሕሪ ድማ ብርቱዕ ምንዋፅ ኣብቲ ባሕሪ ድማ ብርቱዕ ዝኾነ ማዕበልን ነውፅን ነበረ ይብል ቅዱስ መጽሓፍ። ኣብዚ እዋን እዚ ብርቱዕ ነውፂ ብርቱዕ ምንዋፅ ማዕበል ምስ ኣጋጠመ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ብድሕሪ መርከብ ደቂሱ ዝነበረሉ ግዜ ደቂ መዛሙርቱ ኦ ጎይታ ክንጠፍእ ዶ ግድና ይብልካን እዩ ስለምንታይ እናጠፋእና ስቂልካ ትርኤና ኢሎም ምስ ነቕነቕዎ ምስ ተንስእዎ ክርስቶስ ኣምላኽና ዝመለሶ ኦ ህፁፃና ሃይማኖት ምንት ያፈርሃክሙ ኣቱም ጎደሎ እምነት እንታይ የፍርሃኩም ኣሎ እግዚአብሔር ምሳና ካብ ሃለወ ክርስቶስ ጎይታ ምሳና ካብ ኮነ ዘፍራሐና የለን ዘጥፋአና የለን ኢልኩም ኣይትተብዑንዶ ንምንታይ ተጨነቁለኹም ይብል መከራን ተመፀኩም መከራን ተበርትዓኩም ዓስቢ ተዓጋሲ ዝህብ እግዚአብሔር ምሳኹም እናሃለወ መከራን ነውፅን ናይዛ ዓለም እዚ ንፅቡቕና እዩ ንበረኸትና እዩ መንግሥተ ሰማያት ንምእታው ክሕግዘና እዩ ብምባል ንምንታይ ዘይተዕገሱ ዝብል ክርስቶስ ዝመለሶ መልሲ ቅድስት ቤተ ክርስቲያንና ሎሚ ክትመረና ጥበቡን ምስጢሩን እግዚአብሔር ይግለጸልና። ቅዱስ አቦና አቡነ ገብረ መንፈስ ቅዱስ ኣብዛ ዓለም እዚ ን562 ዓመት ኣብ ዓለም ዝተቐመጡ እዮም። ከምቲ ኩሉ ግዜ ቤተ ክርስቲያንና እተስተምሮ ኣቦኦምን ኣዲኦምን ውላድ ስኢኖም ብጸሎት ብሱባኤ ኣብ ቅድሚ ስእሊ ናይ ኣጋእዝተ ዓለም ሥላሴ ምስ ነብዑ እግዚአብሔር ሰሚዕዎም ሓሳብ ልቦም ሰሚሩሎም ንዕኦም ጥራይ ዘይኮነ ንሙሉእ ዓለም ዝባረኽ ንሙሉእ ዓለም ዝቅድስ ንሙሉእ ዓለም ምክንያት በረከት ዝኾነ አቡነ ገብረ መንፈስ ቅዱስ ይብዎም ክብሪ ምስጋና ለእግዚአብሔር ይብጽሐዩ። ጻድቅ አቦና አቡነ ገብረ መንፈስ ቅዱስ ወዲ 3 ዓመት ምስኮኑ ቅዱስ ገብርኤል ናብኦም ተላይኹ ብቅድስት ድንግል ማርያም ብቅዱሳን መላእኽቲ በዞም ዓበይቲ ጻድቃንን ሰማዕታትን ከም ዝባረኹ ገይሩ ኣብ መወዳእታ ናብ ገዳም ወሲድዎም ይብል። ኣብ ገዳም ኣባ ዘመደ ብርሃን ዝተባሃሉ ቅዱስ ባሕታዊ ድማ ጻድቅ አቦና አቡነ ገብረ መንፈስ ቅዱስ ካብ ህፃንነቶም ትምህርተ ሃይማኖት ተማሂሮም ንእግዚአብሔር ከም ተቀዲሞም ምስጢረ ሥላሴ ተገሊጹሎም ብህፃንነቶም ምምስጋን ዝጀመሩ ኣብ ዓለም ኣብ ገዳም ምስ ኣተው ድማ ምስ ኣራዊት እናነበሩ ከይፈርሁ ኣብዛ ዓለም እዚ ክነብሩ ከለዉ እግዚአብሔር ኣምላኽ ሱሳ ኣናብስ ሱሳ ኣናብር ብየማኖምን ብጸጋሞምን ክዕጅብዎም ከለዉ ሱሳ ኣናብር ሱሳ ኣናብስ ብየማንን ብጸጋምን ኮይኖም ንቅዱስ አቦና አቡነ ገብረ መንፈስ ቅዱስ ክኽተልዎም ከለዉ ከይፈርሑን ከይተናወፁን ኣብዛ ዓለም እዚ ዝተመላለሱ ቅዱስ አቦዮም በረኸቶም ምስ ኩላትና ይኹን። 300 ዓመት ዝኣክል ኣብ ናይ ግብፂ ኣብያተ ክርስቲያናትን ገዳማትን ኣህጉርን እናዞሩ ዝሰበኹ ቅዱስ አቦዮም 262 ዓመት ድማ ኣብ ምድሪ ኣግኣዚ ተመላሊሶም ወንጌል ዘስተምሃሩ ጻድቅን ቅዱስን አቦዮም። አቡነ ገብረ መንፈስ ቅዱስ ኣብዛ ዓለም እዚ ኩሉ ብጾም ብጸሎት ብሱባኤ እግዚአብሔር አምላኽ ደጊፍዎም ንእግዚአብሔር አምላኽ አስሚሮም ምእንተ ሓጣን ቁልቁል ኣፎም እናተተኽሉ ክሳብ 100 ዓመት ዝኣክል ዝነብዑን ዝሓዘኑን ቅዱስ አቦ ምእንተ ሃይማኖት ምእንቲ መንግሥተ ሰማያት ኢሎም ድማ ሓንቲ ዓይኖም ክሳዕ ምስኣን ዝበጽሑ ቅዱስ አቦዮም። ስለዚ ከምዚ ዝኾኑ ቅዱሳን አቦታትና ኣብዛ ዓለም እዚ ፍርሓት ዘይኮነ ትብዓት ሒዞም ኣብዛ ዓለም እዚ ነውፅ ዘይብሉ ብሰላምን ብፍቕርን ብቕሳነትን ንቅዱስ እግዚአብሔር አምላኽ እናሰዓቡ ምስ እግዚአብሔር አምላኽ እናተመላለሱ ነዛ ዓለም እዚ
ተመላሊሶሞ ነቢሮሞ እዮም። ስለዚ ቅዱሳን አቦታትና ኣብዚ ዓለም እዚ ክነብሩ ከለው ንእግዚአብሔር አምላክና አስሚሮም ንእግዚአብሔር አምላክና አገልግሎም ካብ ሓላፊ ናብ ዘይሓልፍ ዓለም ካብ በራሲ ናብ ዘይበርስ መንግስተ ሰማያት ዝተሰጋገሩሉ ታሪኻዊ ዕለት እዩ። ወተቀበልዎ መላእክት ወአብእዎ ኢየሩሳሌም ሰማያዊተ እናበሉ ሊቃውንት ቤተ ክርስቲያን ብማህሌትን ብውዳሴን ንቅዱስ አቦና አቡነ ገብረ መንፈስ ቅዱስ እዚ ዕለት እዚ ንመንግስተ ሰማያት ዝተሰጋገሩሉ ዝኣተውሉ ዕለት እዩ። ስለዚ ክቡራን ህዝበ እግዚአብሔር ገድልን ታሪክን አቡነ ገብረ መንፈስ ቅዱስ ቀጻሊ ንሰምዖ ቀጻሊ ንመሃሮ ናይ ቅዱስ አቦና ታሪክ እዩ። እቲ ዝዓበየ ቅዱሳን አቦታትና ምስ ሎሚ ምስ ኩነታት ናይ ዓለምና ምስ ኩነታት ናይ ኩሉ ነገር ኣተኣሳሲርና ቅድስት ቤተ ክርስቲያንና ቅዱሳን አቦታትና ዝምዕድናን ዝምህሩናን ሎሚ እንታይ እዩ? ዓለም ድላያ እንተበለት ዓለም ኣብዚ ዘለናዮ ዘመን እንተተናወፀት እግዚአብሔር ክንታይ ይብለና? እቶም ኣብ ዓለም ዘለው ሜዳታት ኩሎም ብዓለም ዝመሓላለፍ ዘሎ ሎሚ ተስፋ ዘይብላዕ ዓለም እናኾነ ትኸይዳላ። እዚ ሎሚ እንሰምዖን እንሪኦን ዘለና ሎሚ ዝያዳ እናስተውዓልናዮ ክንከይ ዝግባአና ብጀካ እግዚአብሔር ንወዲ ሰብ ውሕስነት ዝኾነ ነገር ወልሓደ የለን። ኣብ ዓለም ዋሕስ ክኾኖም ኢሎም ብዙሓት ሰባት ዓበይቲ ፅዋራት ሰሪሖም ብዙሓት ሰባት ዓበይቲ ሚሳይላትን ካልእ ዝተፈላለየ ነገራትን ሒዝና ዝብሉ ብሓደ መዓልቲ ክጠፉ ከለው ንሪኦም ኣለና። ንእግዚአብሔር ዝሓዘ ሰብ ግን ጥፍኣት የብሉ። ስለዚ ክቡራን ህዝበ እግዚአብሔር ሎሚ እንታይ እዩ ዘፍርሃና ዘሎ? ሎሚ ኣብ ሂወትና ክነስተውዕሎ ዝግባአና ጎይታናን አምላክናን መድሓኒትናን ኢየሱስ ክርስቶስ ኣብ ወንጌለ ማቴዎስ ምዕራፍ 8 ኣፍቐዲ 28 ኦ ህፁፃነ ሃይማኖት ምን ያፈርሃክሙ ኣቶም እምነቶም ዝጎደለ ሰባት እንታይ ይፍርሃኩም ኣሎ እዩ። ኣብ ዓለምና እዚ ሎሚ ወዲ ሰብ ኣብ ሂወቱ መራሒ ሃገር ስለ ዝኾንካ ውሕስነት ኣለካ ማለት ኣይኮነን። ዝዓበየ ዝተፈላለየ ነገር ሃልኢካ ማለት ውሕስነት ኣለካ ማለት ኣይኮነን። ከምኡ እንተዝኸውን ነይሩ መራሕቲ ናይ ዓበይቲ ሃገራት ብዘይ ሓላዊ ምተንቀሳቐሱ ነይሮም። ቅዱሳን አቦታትና ምስ ኩሉ ክብሮምን ምስ ኩሉ ዝንኦምን ቅዱሳን ጻድቃን ንእግዚአብሔር ስለ ዝሓዙ ኣብ ሂወቶም ተቢዖም ተመላሊሶም ኮሪዖም ተመላሊሶም ፍርሃት ኣይነበሮምን። ሎሚ ንእግዚአብሔር እንተዘይሒዝና እግዚአብሔር ምሳና እንተዘይኮይኑ ኣብ ሂወትና እዚ ሎሚ ንዓለም ንሪኦ ዘለና እንሰምዖ ዘለና ክነስተውዕለሉ ክንመሃሮ ይግባአና እዩ። ምክንያቱ ክቡራን ህዝበ እግዚአብሔር ዓለም ከምዚ ሒዞም ክንድዚ ዝኣክል ኣፅዋር ብሓንቲ መዓልቲ ንዓለም ከጥፍእ ዝኽእል ንሃገር ብከምዚ መንገዲ ክድምስስ ዝኽእል እናተባሃለ ብዝተፈላለዩ ነገራት ዝመሓላለፍ ዝወፅእ ሰባት ድማ ነዚ እናረኣና ምህላውናን ዘይምህላውናን ኣብ ዓበይቲ ሃገራት ኮይኑ ዝስማዓና ውሕዳት ኣይኮነን። እግዚአብሔር ከ እንታይ ይብል? እግዚአብሔር አምላክና ከ እንታይ እዩ ዝብል? ብመጀመርታ ኣብ ሂወትና ክነስተውዕሎ ዝግባአና ሃይማኖት ክበሃል ከሎ ኣብዛ ዓለም እዚ ፅባሕ ኣብ ቅድስት ቤተ ክርስቲያንና ደብረ ዘይት ተባሂሉ ተፀዊዑ ዘሎ መዓልቲ እዩ። ኣብዚ ድማ ወንጌለ ማቴዎስ ምዕራፍ 24 ኣብ ዓለም ኢሉ ክርስቶስ አምላክና ክምህር ከሎ ውግእን ወረ ውግእን ክሰምዑ ኢኹም ኣይትሰንብሉ እዚ ናይ መጀመርታ እምበር ናይ መወዳእታ ኣይኮነን እዩ። እግዚአብሔር አምላክና ክምህረና ከሎ ጎይታናን አምላክናን መድሓኒትናን ኢየሱስ ክርስቶስ ህዝቢ ኣብ ልዕሊ ህዝቢ መንግስቲ ኣብ ልዕሊ መንግስቲ ክትንስኡ እዮም ዓብይ ቁልውላው ኣብ ዓለም ክመፅኡ ግን ኣይትሰንብሉ እዩ። ስለዚ ሎሚ ዝተፈላለዩ ነገራት ክንርኢ ክንሰምዕ ከለና ዓለም ተወዲኣ ከምዚ ኮይኑ
እናበልና ርእስና ክነናውጥ ዘይኮነ ውፅኢት ናይዚ ድማ እንታይና ንኸውን ዘለና ሎሚ ክቡራን ህዝበ እግዚአብሔር እስከ ከምቲ ንብሎ ዘለና ዓለም ተወዲኣ ኢልና እንተሓሲብና ዓለም ተተወዲኣ ጸሎት ዘድሊ ዋላስ እኽሊ ምሽማስ ዘድሊ ዓለም ተተወዲኣ ሎሚ እንታይና አስቤዛ ሙጉያይ አስቤዛ መሓዚ ዘድሊ ዋላስ ጸሎት ዘድሊ ክቡራን ህዝበ እግዚአብሔር ህዝብ ነነዌ ኣብ ታሪኾም ሃገርኩም ጠፊኣ ሃገርኩም ተደምሲሳ ተስፋ ይብላ ምስተባሃሉ እኽሊ ሸሚቶም አስቤዛ ደም ሒዞም እንታይ እንዲሮም ሎሚ እንታዩ ዘጓየና እንታዩ ጸደፍደፍ ዘብለና እንታዩ ዘፍርሃና ዘሎ ኢልና አእምሮና ክንፍትሽ ቅድስት ቤተ ክርስቲያንና ትምዕደና ትምህረና አላ ኦ ህጹጻነ ሃይማኖት ምን ያፈራሃኩሙ አቱም ጎደሎ እምነት እንታዩ ዘፍርሃኩም ዘሎ ክንዚ ዝኣክል በሓደ መዓልቲ ዘጥፍእ ኣጽዋር ተታሒዙ ኢልና እንተ ተጨነቕና እሞ አስቤዛ ስለ ዝኣክብካ ትድሕን ማለት እዩ ሰውላትና ነስተውዕሎ እግዚአብሔር ጥበቡን ምስተውዓሉን ይዓድለና ኣብ ካልኣይ መጽሓፈ ነገሥት ኣብ ታሪኽ ቅዱሳን ኣቦታትና ካብቶም ምስኦም ዘሎ ንሳና ዘሎ ከም ዝበዝዕ ካብቲ ንሶም ዓጢቖሞ ዘለው ንሕና ዝዓጠቕናዮ ከም ዝዓቢ ቅዱሳን ኣቦታትና ክገልጹልና ከለው ከምዚ ብምባል ኣብ ታሪኽ መጽሓፍ ቅዱስ ኣብ ካልኣይ መጽሓፈ ነገሥት ምዕራፍ 6 ብፍላይ ድማ ኣብ ፍቕዲ 16 ዘሎ ኣብ ዘመን ነቢ እግዚአብሔር ኤልሳዕ ዝተፈጸመ ታሪኽ እዩ እዚ ከዓ ንጉስ ናይ ሶርያ ንሃገርና ቅልውላው ዘምጽእ ዘሎ ነቢ እግዚአብሔር ኤልሳዕ እሞ ኣሲርኩም ኣምፁ ብምባል ሰባት ለኣኸ ወታደራት ለኣኸ እዩ ኣብዚ እዋን እዚ ዕጥቃ ዓጢቖም ኣፍራስን ሰረገላታትን ዘልዮም ኩሉ ጼሮም ናብኡ ክመፁ ከለው ኣገልጋሊ ናይ ነቢ ኤልሳዕ ዝነበረ ግያዝ ዝተባሃለ ኣብ ርሑቕ ከለው ረኣዮም ይብል ሽዑ ናብ መምህሩ እናጎየ ብምምፃእ ድማ ጎይታ ኢሎምስ ኣኺልና ጠፊእና ኢና ኣፅዋርን ሰረገላታትን ኣፍራስን ሒዞም ከቢቦሙና መውፅእ የብልናን ክብሉ ጀሚሮም እዩ ሽዑ ነቢ እግዚአብሔር ኤልሳዕ ነቲ ተማሃራይ ከምዚ ብምባል መሊሱሉ ካፍቶም ምስኦም ዘለው ምሳና ዘለው ይበዝሑ ካፍቶም ምስኦም ዘለው ምሳና ዘለው ይበዝሑ እቲ ተማሃራይ እንታይ እዩ ጠሚቱ ነቢ እግዚአብሔር ኤልሳዕ እንታይ ይርዩ ነቢ እግዚአብሔር ኤልሳዕ ኣፍራስን ሰረገላታትን ዕጥቂ ሒዞም ክወርዎ ከኣስርዎ እናመፁ ከለው ካፍቶም ምስኦም ዘለው ምሳና ዘለው ይበዝሑ ነቲ ተማሃራይ ድማ ካብ ፍርሓቱ ክእለ መታን ካብ ፍርሓቱ ክወፅእ ኦ እግዚአብሔር እዚ ተማሃራይ እዚ መታን ክርኢ ዓይኒ ልቦንኡ ክፈተሉ በለ ይብል እቲ ተማሃራይ ብጸሎት ናይ መምህሩ ኣዒንቲ ልቦንኡ ምስ ከፈተ ጥምት እንተበለ ንሳቶም ዕጥቂ ዓጢቖም ንዕኦም ድማ ዕጥቂ ዝዓጠቑ ሰማያውያን መላእኽቲ ከቢቦሞም ረኣዩ ይብል ክብርን ምስጋናን ለእግዚአብሔር ይብፅሓዮ ክቡራን ህዝበ እግዚአብሔር እናስተውዓልናዮ ንኽእል ክቡራን ህዝበ እግዚአብሔር እናተረዳእናዮ ምን ያፈራሃክሙ ኦ ህጹጻነ ሃይማኖት አቱም ሃይማኖት ዘይብሎም አቱም እምነት ዝጎደሎም እንታይ ዘፍራሃኩም ዘሎ ሎሚ ክቡራን ህዝበ እግዚአብሔር ክቡራን ቤተሰብ ናይ እግዚአብሔር ክንዚ ዝኣኽሉ ሰራዊት ክንዚ ዝኣኽሉ ኣጽዋር ክንርኢ ከለና ንሕና ኸ እንታይ ሒዝና ኣለና ንሕና ኸ እንታይ ኢና ሒዝና ዘለና ኣብ ታሪኽ በዓል ሰናክሬም ዝተባሃሉ ኣብ ታሪኽ በዓል ሰናክሬም ዝተባሃሉ ከምኦም ኣብ ዓለም ዝተዓበየ ኣብ መጽሓፍ ቅዱስ የለን እዩ ዝብል ኣብ ታሪኾም በዓል እዚ ሰናክሬም ዝተባሃለ ንንጉስ ሕዝቅያስ ክሳብ እንታይ ኢልዎ እስከ ካብ ኢድካ እቲ እግዚአብሔር ትብሎ ዘለኻ መጺኡ ዘድሕነካ እንተደኣ ኮይኑስ እስከ ክርእየ እናበለ ፈኪሩ ነይሩ እዩ እስከ እቲ እግዚአብሔር ትብሎ ዘለኻ ዓቕሚ ሃልይዎ ካብ ኢደይ ዘድሕነካ እንተደኣ ኮይኑ ሕጂ ክርእየ ኣብ ቅድመይ ደው ኢሉ እንተደኣ ጸኒሕ ኢልዎ ሽዑ ዝእዋን እዚ እቶም ወታሃደራት ናይ ሕዝቅያስ ናብ ሰናክሬም ሓንቲ ዋንጭፍ እኳ ከይሰደዱ ሓንቲ ኲናት እኳ ከይደርበዩ መልአኽ እግዚአብሔር ልዕሊ 180,000 ወታሃደራት ብድቁሶም ቀዚፍዎም ሞይቶም ሓዲሮም እዩ እግዚአብሔር ምስተውዓሉ ይዓድለና ካፍቶም ምስኦም ዘለው ምሳና ዘለው ይበዝሑ ስለዚ ክንዲዚ ዝኣኽሉ ተኸቢብና ካብ ሃለና
بصلوت قدسان أبوتاتنا بصلوت نايت أكان أبوتاتنا بملأت እግዚአብሔር ከምዝ ገይሩ ዝሕሉ ፈጣሪ እግዚአብሔር እናሃለወ ዓለም ተወዲያ ዓለም ጠፊያ እናብልና ኣብዚ ዓለም ዝ ተስፋን ቆርጾል ይሆነን ቅዱስ ዳዊት ኣብ መዝሙር 9 ከምዚ ይብል ዘየሃድር በረድኤተ ልዑል ወይነብር ውስተ ጽላሎቱ ለአምላከ ሰማይ ኣብ ጽላሎት ናይቲ ኩሉ ዝኽእል እግዚአብሔር አምላክ ዝሓድር ንእግዚአብሔር ንስኻ ጸግዐይ ንስኻ ድማ እንባይ ዝብሎ ሰብ እንተደኣ ኮይኑ ብየማንካ ኣኢላፍ ተቐዚፎም ክሞትዮም ብጸጋምካ ኣኢላፍ ተቐዚፎም ክሞትዮም ናባኻ ግን ኣይቀርብኒ ይብል ናባኻ ግን ኣይቀርብኒ ይብል እይቀርብ እኩይ ሃቤከ ወእይበውእ መቅሰፍቲ ቤተከ እኩይ ዘበለ ናባኻ ኣይቀርብኒ መቕዘፍቲ ድማ ኣይመጸካን እዩ ስለምንታይ እንተተባሃለ ድማ እስመ ለመላእክቲሁ ይእዝዞሙ በእንቲአከ ከመ ይዕቀቡከ በኩሉ ፍናዊከ ኣብ ኩሉ ጉዕዞኻ መላእክቲ እግዚአብሔር ናባኻ ክለኣኹ ስለ ዝኾኑ ክሕልውኻ ክከላኸሉኻ ካብ ኩሉ ነገር ነፃ ክገብሩኻ ከምዚ ኮይኖም ዝሕልው መላእክቲ እናሃለው እንታይ ዘፍርሐና ዘሎ ስለዚ ክቡራን ህዝቢ እግዚአብሔር ምስ ዝወዓልናዮ እናጠቃለልናዮ ንምኻዝ ዝኣክል ኣብ መወዳእታ ዓለም እንተተወድአ ዓለም ጠፊኣይና እንተሓሰብና ኣስቤዛ ከም ምእካብ ቅድስት ቤተ ክርስቲያንና መዓልታዊ ምህለላ ሰሪዓትናላ ንማህለል ይብለው ቦታ ኣብ ክንዲ እናጎይኻ እስከ ሁላትና ናይ ዓመት ሒዝና ኣብዚ ዓመት እዚ ከይበላዕኻዮ ምጥፋእ እውን ኣሎ እንተዳ እግዚአብሔር ዘይፈቂድዎ ስለዚ ኣክብ ካብ ዘይኮነ እግዚአብሔር እንተፈቂድዎ ኢና ንነብር ስለዚ ዘንብረካ ኣብዚ ዓለም እዚ ኩሉ ነገር ዝገብር እግዚአብሔር እናሃለወ ኣብ ፍልጠትና ኣብ ዓቕምና ኣብ ፀደፍደፍና ህይወትና ነድሕን ዝመስለና ዘሎ ካብዚ ነገራት እዚ ክንወፅእ ልዕሊ ኩሉ ድማ ወልዕለ በጽድቅ ይፄውዕዎ ሰማኢ ኢሎም ኣቦታትና ከም ዝጽልዩ ጸሎት ዝጽለ ዘሎ ጾም ዝጽወም ዘሎ ንጽህና ሒዝካ ሓቂ ሒዝካ ቅድስና ሒዝካ እንተደኣ ኮይኑ ድማ ሰማዕ ዝኾነ እግዚአብሔር ኣሎ ስለዚ ሎሚ ንዓለም ዘጥፍእ ዘሎ እንታይ እዩ ንሓድሕድካ ብዓልየት በውራጃ ብኻልእ ዘየድሊ ነገራት ክንሓስብ ምጀመረት ዓለም እዩ ስለዚ ንሕና ኣብ ሃገር እናነበርካ ብዛዕባ ሓደ ውራጃ ኣብ ሃገር እናነበርካ ብዛዕባ ሓደ ዓልየት ምሕሳብ ማለት ድንቁርና ማለት እዩ ኣብዛ ዓለም እዚ ቅዱሳን ኣቦታትና ብመንፈሳውነት ብእግዚአብሔርነት ብሃገር ሓደ ዝገበሩና ኣብዛ ዓለም እዚ ብዘየድሊ ነገራት እናተፈላለና ህይወትና ሃገርና ህዝብና ክነጥፍእ ኣይግባእን እሞ ቅዱሳን ኣቦታትና እግዚአብሔር ኣብ ስምምዕ ስለ ዘሎ ኣብ ሃገር ተሰማሚዕና ኣብ ነንሕድሕድና ተሰማሚዕና ምስ ጎረባብትና ተሰማሚዕና ካብዚ የድሊ ምፍልላይ ወፂና ብሰላምን ብፍቕርን ክንነብር እግዚአብሔር ጥበቡን ምስጢሩን ይግለጸልና ዝሰማዕናዮ ልብና ይሕድረልና ናይ ጻድቕ ኣቡና ኣቡነ ገብረ መንፈስ ቅዱስ በረኸቶምን ጸግኦምን ኣብ ልዕሊ ኩላትና ይሕድረልና ንኩሎም ብሞት ዝቐደሙና መንግስተ ሰማያት ዝሓመሙ ምሕረት ዝተኣስሩ እግዚአብሔር ይፍታሓዮም ሰላምን ቅሳነትን ዘለዎ ዘመን እግዚአብሔር ይግበረልና ስብሐት ለእግዚአብሔር ልዑል ወለወላዲቱ ማርያም ድንግል ወለመስቀሉ ክቡር ወኃያል አሜን። መምህርና ቃል ሕይወት የስማዓልና ቅዱስ እግዚአብሔር አምላክና ዝመሃርና ትምህርቲ ኣብ ልብና ሓዲሩ ህይወትና እንድሕነሉ ክገብረልና ናቱ ቅዱስ ፍቃድ ሆናልና ተወሳኺ ሞባይል ጠፊያ መፅያ ስለ ዘላ ዝተጎሰብተ ካብ ዝመፅ ውሰዳ ሓራይ ካብዚ ብምቕፃል ኣመሓዳሪ ቤተ ክርስቲያንና ቀሲስ ተስፋልበት ቀሲስ ሃብተ ማርያም ንቤተ ክርስቲያን ወይ ድማ ንሰበካ ጉባኤን ንዓድን ወኪሎም ቃለ ምስጋና ከስምዑልና ስለ ዝኾኑ ናብ ኣቦና ከብለኩም እዩ ብፁዕ ወቅዱስ ቀዳማዊ አቡነ ባስልዮስ ሻድሻይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ ክቡር ሊቀ ካህናት ቀሺስ ዘሚካኤል አብርሃም ፍሉይ አማኻሪ ቅዱስ ፓትርያርክ ላዕለዎት ሓለፍቲ ክፍልታት ቤት ጽሕፈት መንበረ ፓትርያርክን ላዕለዎት ሓለፍቲ መራሕቲ ሃገረ ስብከት ኣስመራን ዝኸበርኩም ማኅበረ ቤተ ክርስቲያን ሊቃውንት አይንተ እግዚአብሔር ካህናት ላይካነ ምስጢር ዲያቆናት
ዝኸበርኩም ኣካየድቲ ምምሕዳራት ክቡር ኣመሓዳሪ ንዞባ ገጀረት ኣቶ ሃይለ መለስ፣ ኣመሓዳሪ ምምሕዳር ከባቢ ሓሊበት ኣቶ ሙሴ መሃሪ፣ ዝኸበርኩም ኣኽበርቲ ፀጥታ ሻድሻይ መደበር ፖሊስ ትራፊክ ምምሕዳር ከተማ ኣስመራ ጨንፈር ሕግን ስርዓትን ሓይሊ ኤሌክትሪክ ኣባላት ህዝባዊ ሰራዊትን ዝኾንኩም ዝኸበርኩም ምእመናንን ምእመናትን ህዝበ ክርስቲያን ለሓና ሓዲርኩም ከመይ ሓዲርኩም? ኣሜን። እግዚአብሔር ኣምላኽና ሓጢኣትናን ኣበሳናን በደልናን ከይፀፀበ ብምሕረቱ ናብ ዝክቡር ዕለት በዓል ናይ ኣቦና ኣቡነ ገብረ መንፈስ ቅዱስ ብሰላም ኣብፅሓና። ኩልኩም ህዝበ ክርስቲያን ካብ ርሑቕን ቀረባን መፂኹም ተሳተፍቲ ናይዚ ክቡር በዓል ዝኾንኩም ዓሚይ ነዚ ዕለት እዚ ብሰላም ክንበፅሕ ፈቃድካ እንተኮይኑ ኢልና ለሚና ነርና እሞ ዘብፅሓና እግዚአብሔር ክብርን ምስጋናን ንዑ ይኹኑ። ናብዚ ሰዓት እዝን ናብዚ ዕለት እዝን ክበፅሑ ሃረር ዝበሉ ነገር ግን ጥዕና ሲኖም ኣብ ፈቐዱ ሕክምናታት ዝለቀሱ እግዚአብሔር ፈውሰን ምሕረቱ ይለኣኸሎም። ከምኡ ድማ ኣብ ቤት ማእሰርቲ ንዘለዉ ምውፃእ ሓረፍ ይፍጠረሎም። ንዝተሰዱ ወገናትና ድማ ናይ ምምላስ ብስራት የስማዓልና። ካብዚ ብምቕፃል ነዚ ክቡር በዓል ብድምቀት ንኸነኽብር ዕድሜና ኣኽቢርኩም ዝመፃኹም ብፁዕ ወቅዱስ ቀዳማዊ ባስልዮስ ሻድሻይ ፓትርያርክ ወርእሰ ሊቃነ ጳጳሳት ዘሃገረ ኤርትራ ሓለፍቲ ክፍልታት ቤት ፅሕፈት መንበረ ፓትርያርክን መራሕቲ ስራሕ ሃገረ ስብከት ኣስመራን ደኺሙና ከይበልኩም ኣብዚ ክቡር በዓልና ተረኺብኩም ዘበርከትኩሞ ኣገልግሎትን ዝገበርኩምና ጸሎትን ብራችን ብስም ቅዱስ ቤተ ክርስቲያን እናመስገና ዓስብኹም ካብ እግዚአብሔር ኣምላኽ ተወፈሎ። ዝኸበርኩም ኣይተተ ቤተ ክርስቲያን ሊቃውንት ኣይንተ እግዚአብሔር ካህናት ላይካነ ምስጢር ዲያቆናት ካብ ዋዜማ ጀሚርኩም ክሳብ ዚ ሰዓት እዚ ብግሩም ማህሌትን ብስብሃት እግዚአብሔርን ብለይትን ብመዓልትን ንእግዚአብሔር ከተመስግኑ ንኽብሪ ኣቡነ ገብረ መንፈስ ቅዱስ ዝገልጽ ስብሃተ ማህሌትን ከተብፅሑ ውዒልኩምን ሓዲርኩምን ኣለኹም እሞ እግዚአብሔር ኣምላኽ ዓስብኹም ርኸብዎ እናበልና ናይዚ ዝወዓልኩሞን ዝሓደርኩሞን ቃል እግዚአብሔር ሳውዒትኩም ሰምዒ ከዓ እግዚአብሔር ኣምላኽ ሰላምን ቅሳነትን ከውርደልና ቅዱስ ባዲ ይኹነልና። ከምኡውን ዝኸበርኩም ሓለፍቲ ምምሕዳራት ኣኽበርቲ ፀጥታ ሻድሻይ መደበር ፖሊስ ትራፊክ ምምሕዳር ከተማ ኣስመራ ጨንፈር ሕግን ስርዓትን ኣባላት ህዝባዊ ሰራዊትን ኣጋላት መንግስቲ ዝኾንኩ ነዚ ክቡር በዓልና ደሚቑን ማዕሪጉን ንኽውዕል ዝገበርኩምልና ክብርን ግቡእ ሓለዋን ፀጥታን እናመስገና በረኸትን ረድኤትን ኣቡነ ገብረ መንፈስ ቅዱስ ጻድቕ ኣይፈለኹም ንብል። ዝኸበርኩም ካብ ርሑቕን ቀረባን ዝመፃኹም ምእመናንን ምእመናትን ህዝበ ክርስቲያን በረኸት ናይዚ በዓል ንምስታፍ ዝተኣከብኩም ንዘቕረብኩሞ መባእ ተቐቢሉ ኣብ ኣምደ ወርቂ ዝሓፈልኩም ቤትኩም በበረኸት ይምላኣልኩም። ብሓፈሻ ኩልኹም ኣቦታት መራሕቲ ቤተ ክርስቲያን ናይ ዝተፈላለዩ ኣብያተ ፅሕፈት ኣካላት መንግስትን ከምኡውን ብዝርአን ዘይርአን መባእኩም ዝሃብኩም ህዝበ ክርስቲያን ንኩሉ ዘበርከትኩሞ ኣገልግሎት ካብ እግዚአብሔር ኣምላኽ ዓስብኹም ርኸብዎ። ናይ ኣቡነ ገብረ መንፈስ ቅዱስ በረኸትን ረድኤትን ኣይፈለኹም እናበልና ንግደትኩም ንግደት ኢየሩሳሌም ይግበረልኩም። ፃዕርኹምን ድኻምኩምን ድማ ድኻም ጻድቃንን ሰማዕታትን ይግበረልኩም እናበልና እግዚአብሔር ኣምላኽ ንዓለም ምሉእ ሰላምን ራህዋን ቅሳነትን ክገብረልና እናተመነና ንዝመፅእ ዓመት እውን ነዚ በዓል ብሓደ ኮይንና ክነብዕሎ ቅዱስ ፍቓዱ ይኹነልና እናበልና ስም ቤት ፅሕፈት ምምሕዳር ሰበካ ጉባኤን ዓዲ ገጀረትን ነባሪ ህዝቢ ገጀረትን ባርጅማን ክብዝበለ ምስጋናና ንቕርብ። ካብዚ ቀፂልና ነመሓላልፎ ሓበሬታ ዝተሃንፁ ህንፃዊ ስራሓትን ብሕጂ ክህነፁ ተመዲቦም ዘለውን ክንጠቅስ ኢና። እዚ ቤተ ክርስቲያንና ቅድሚ ነዊሕ ዓመታት ማይ ጸሎት ይህብ ከም ዝነበረ ዝፍለጥ እዩ። እንተኾነ ግን ዝነበረ መኸዘነባይ ባስካ ተበላሽዩ ብድበት ሓመድ ስለ ዝመልአ ንነዊሕ ግዜ ኣገልግሎት ማይ ጸሎት ካብ ምሃብ ኣቋሪጡ ጸኒሑ። ኣብዚ ግዜ እዚ ብሳላ ደገፍን ሓገዝን ክቡር መንግስትና ናይ 32 ማይ ቦት ክሕዝ ዝኽእል ዓብዪ መኸዘኒ ባስካ ንማይ ጸሎት ዘገልግል ንኩሉ ወፃኢታት ብመንግስቲ ተሸፊኑ ተሰሪሑ ስለ ዝተዋህበና
ከምኡውን ንሕፀቢ ክፍልታት ምንያ ጸሎት ዘገልግል ገዛውቲ ስለ ዘይነበርና ነዚ ንምህናፅ ከዓ ንመስርሒኡ ዝኸውን ፍቓድ 701,000 ናቕፋ ዝግመት ብሲኖዶስ ተፈቒዱ ስለ ዝተዋህበና ብልዕሊኡ እውን 4 ተወሰኽቲ ክፍልታት ተሰሪዑን ተዛዚሙን ካብ ዝሓለፈ ወርሒ የካቲት 2018 ዓ.ም ግዕዝ ብቅዱስ አቡነ ቅዱስ ፓትርያርክ አቡነ ባስልዮስ ሻርሻይ ፓትርያርክ ወርእሰ ሊቃነ ጳጳሳት ዘሀገረ ኤርትራ ተመሪቁን ተባሪኹን አገልግሎት ናይ ጸሎት መሃብ ጀሚርና ከም ዘለና ንኩሉ ህዝበ ክርስቲያን ንሕብር ብሕጂ ክህነፅ ተመዲቡ ዘሎ ስራሕ ከዓ እዚ ቀፅል ቤተ ክርስቲያን ከምዚ ትሪእዎ ዘለኹም ሓመድ ብምዃኑ ማይ እናተሸርሸረን ጨፈቃ እናኾነን ህዝበ ክርስቲያን ስለ ዝተሸገሩ ነዚ ሽግር እዚ ንምቅላል ብፀፊሕ እናዓረ እናተነፅፈ ማሻሻታ ክኸውን ስለ ዝመደብና እዚ ከዓ ካብ ገበርቲ ሰናይ ህዝበ ክርስቲያን ብገንዘብ ብዓይነት ንብረት እኒ ሕፃ ጨሜንቶ ጅያ ዝህብ ከከም ዓቕሙ እናኣበርከተ ንኽስራሕ ብቅዱስ ሲኖዶስ መስርሒ ፍቓድ ወረቐት ስለ ዝተዋህበና ስለዚ ኩልኩም ህዝበ ክርስቲያን ዝዓበኹምን ዝነኣስኩምን ነዚ ተባሂሉ ዘሎ ናይ ቀፅሪ ቤተ ክርስቲያንና መሻሻታ ካብ ዝመፅእ ሰሙን ነዚ ስራሕ ክንጅምሮ ስለ ዝኾንና ነዚ ስራሕና መፈፀምታ ንምብፃሕ ኩልና ህዝበ ክርስቲያን ብጉልበት ብገንዘብ ብዓይነት ንብረት ኢደይድካ ንብል ኣብ መወዳእታ ብዓይነት ንብረት ብጉልበት እጃሞም ዘበርከቱ ገበርቲ ሰናይ ክንፅውዕ ኢና እዞም ስዒቦም ዝጥቀሱ ገበርቲ ሰናይ ዝገበርዎ ኣበርክቶ እዚ ህንፃ ቤተ ክርስቲያን ብውሽጥን ብደገን ምስ ሙሉእ ቀፅሩ ከምኡውን ማዓፁን ፍንስትራን ዘጠቓለለ ብሰናይ ተበግሶን ድልየትን ናይዞም ገበርቲ ሰናይ ብግቡእ ተለቕሊቑ ስለ ዘሎ ንመለቕለቒ ዝኸውን ኢሎም ዝገዝእዎ ሕብርታትን መኽፈሊ ሰራሕተኛታትን ኢሎም ዝገበርዎ ወፃኢታት ገንዘብ ክንጠቅስ ኢና ኩሎም ሰራሕተኛታት ዕዳጋ እኽሊ ወይ ዳጠግን 24,200 ናቕፋ ገንዘብ ወፃኢታት ገይሮም ሓንቲ ገባሪት ሰናይ 18,000 ናቕፋ ዝኸውን ገንዘብ ወፃኢታት ገይራና ማሕበረ ምእመናን ኣዴታት 13,000 ናቕፋ ተምሃሮ ቤት ትምህርቲ ሰንበት 2,600 ናቕፋ ከምኡውን ብግልበቶም ኣብዚ ናይ ምልእላቕ ስራሕ ዝገበርዎ ተሳትፎም ብዙሕ እዩ ስለዚ ብድምር 57,600 ናቕፋ ዝግመት ድምር ገንዘብ ወፃኢታት ብምግባር ነዚ ህንፃ ቤተ ክርስቲያን ብውሽጥን ብደገን ከምኡውን ሙሉእ ቀፅሪ ምስ ሙሉእ ማዓፁ ዘጠቓለለ ኣወቂቦምን ኣብሪሆምን ስለ ዘለዉ ግልቦቶምን ገንዘቦምን ይባርኸሎም ከምኡውን ብዙሖም 9 ዝኾኑ ኣገልገልቲ ካህናትን ዲያቆናትን ደቂ ቤተ ክርስቲያን 15,000 ናቕፋ ዝወደአ 20 ካባ ምስ ኣኽሊሉ ንቓል ኪዳን ዝኣስሩ ተፃመድቲ ዘገልግል ኣወፊዮምልና ስለ ዘለዉ እግዚኣብሔር ሓሳብ ልቦም የስምረሎም ስሞም ክጠቕሱ ዘይደለዩ ገበርቲ ሰናይ 55 ኢንች ፍላት ቲቪ ምስ መስቀሊኡ 12,400 ናቕፋ ዝወደአት ኣወፊዮምልና ኣለዉ እግዚኣብሔር ሓሳብ ልቦም የስምረሎም ሓንቲ ስማ ክትጠቅስ ዘይደልየት ገባሪ ሰናይ ምስ ተሓጋገዝታ ነዚ ናይ ቤተ ክርስቲያን ትሪእዎ ዘለኹም ዴኮሬሽን ሸሊማ ዘማዕረገትልና መንእሰይ ሓፍትና እግዚኣብሔር ምስቶም ምሳ ዝተሓጋገዙ ዘለዉ ዓስቢ ናይ ኣቡነ ገብረ መንፈስ ቅዱስ ይኽፈሎም ኣብ ድባርዋ ዝርከብ ሓደ ገባሪ ሰናይ 6 ኣልባሳት ኣወፊልና ኣሎ ኣቶ ኢሳያስ ገብረ ልኡል ዝተባህለውን ዑደት ነዚ ክግበረሉ ዝፀንሐ ምንፃፍ ዝሃበና እዩ ኣነባበርቲ ዓዲ ገጀረት ኣባላት ኮሚቴ ማሕበር ባርጅማ ኣባላት ኮሚቴ ዕዳጋ እኽሊ መንእሰያት መታዓቢት ገጀረት ብጉልበቶምን ብንዋቶምን ከምኡውን ኣዴታት ማሕበር ምእመናን ናይ ቤተ ክርስቲያን እኽለ ማይ ብምድላው ነዚ በዓልና ክውን ንምግባር
ሓገዞም ዘበርከቱልና ኣካላት ስለ ዝኾኑ ዓስብኹም ካብ እግዚኣብሔር ረኸቦን እዩ ኣብ መወዳእታ ናይ ምስጋና ቃል ኣብዚ ተወዲኡ ስለ ዘሎ ቅዱስ ፓትርያርክ ኣቦና ወይልሶም ብዝወከልዎ ቃለ ምዕዳን ካብ ዘበርከትዎ ኣገልግሎት እንጠቅስ ዘእምነሱ ሂወቱ ስትሬት እግዚአብሔር ከም ዝብል ካብ ህፃንነቶም ጀሚሮም ንኣስታት 66 ዓመታት ኣብ ኣገልግሎት ቤተክርስትያን ተጸሚዶም ኣብ ዝተፈላለየ ፀፊ ኣገልግሎት ናይ ቤተክርስትያን እናተመደቡ ብገበዝ ብኣማሓዳሪ ቤተክርስትያን ብሓላፊ ስብከተ ወንጌል ናይዚ ቤተክርስትያን ኮይኖም ንብዙሕ ዓመታት ከገልግሉ ዝጸንሑን ዘለውን እዮም እሞ ብፍላይ ኣማሓዳሪ ቤተክርስትያን ኣብ ዝነበሩሉ ከዓ ነዝር እንሪኦ ዘለና ህንፃ ቤተክርስትያን ምስ ቀፅሩ ኣብ ውሽጢ ቀፅሪ ተሰሪሖም ዘለዉ ህንፃዊ ስራሓትን ምስ መሳርሕቶም ሽማግለታት ዓድን ኮሚቴ ልምዓትን ኣባላት ሰበካ ጉባኤን ኮይኖም ዓብዪ ኣበርክቶ ዝገበሩ ኣብነታዊ ኣቦ ስለ ዝኾኑ መላከ ህይወት ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ ኣቦና ይወሃቦም ኣሎ። ካልኣይ ቀሺ ተወልደመድህን ገብረስላሴ እዞም ኣቦ ን62 ዓመታት ዝኸውን ካብ ኣገልግሎት ቤተክርስትያን የተፈለዩ ብኣገልግሎት ዲቅና ክህነት ቀሺ ገበዝ ኣባል ሰበካ ጉባኤ ብምዃን ንቤተክርስትያን ዘገልገሉን ኣብዚ ግዜ እውን ጡረተኛ ኮይኖም ክዕርፍ ከይበሉ ብትግሃት ዘገልግሉ ዘለዉ ኣቦ ስለ ዝኾኑ ኣበርክቶኦም ተራእዩ መልአከ ፀሓይ ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ ይወሃቡ ኣለዉ። ሳልሳይ መርጌታ ኣምደ መስቀል ይስሐቅ እዞም መምህር ኣቦ ኣብ ዝጸንሕዎ ዘመን ኣገልግሎቶም 47 ዓመታት ዝኸውን ካብ ኣገልግሎት ቤተክርስትያን ከይተፈለዩ ብኣገልግሎት ዲቁና ክህነት ኣባል ሰበካ ጉባኤ ቤተክርስትያን ኮይኖም ዘገልገሉን ከምኡውን መምህር መዝገብ ኮይኖም 150 ዝኾኑ ዲያቆናትን ካህናትን ዘፍረዩ ስለ ዝኾኑ ሊቀ መዘምራን ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ ይወሃቦም ኣሎ። ራብዓይ ቀሺ ነፀረ ኣብ ፍስሓ እዞም ኣቦ ኣብ ዝጸንሕዎ ዘመን ኣገልግሎቶም ን45 ዓመታት ዝኸውን ካብ ኣገልግሎት ቤተክርስትያን ከተፈለዩ ብኣገልግሎት ዲቁና ብኣገልግሎት ክህነት ኣባል ሰበካ ጉባኤ ብምዃን ንቤተክርስትያን ዘገልገሉን ሕጂ እውን ብትግሃት ዘገልግሉ ዘለዉ ኣቦ ስለ ዝኾኑ መልአከ ሳህሊ ዝብል ናይ ሲመት ማዕርግ ብኢድ ቅዱስ ፓትርያርክ ይወሃቡ ኣለዉ። ሓሙሻይ ቀሺ ፍስሓየ መርጌታ የማነ እዞም ኣቦ ኣብ ዝጸንሕዎ ዘመን ኣገልግሎት
ن45 ዓመታት ዝኸውን ካብ ኣገልግሎት ቤተ ክርስቲያን ከይተፈለዩ በአገልግሎት ዲቁና ክህነት ምሕዳር ሰብዓ ጉባኤን አባል ሰብዓ ጉባኤን በመሆን የቤተ ክርስቲያን ዘገልገሉን ሕጅውን በትግሃት ዘገልግሉ ዘለው አቦ ስለዝኾኑ መልአከ ሰላም ዝብል ናይ ሲመት ማዕረግ ብኢድ ቅዱስ ፓትርያርክ ይወሃቡ ኣለው። ኣብ መወዳእታ ነዚ ኩሉ ዝወዓልናዮ መርሃ ግብሪ ፕሮግራምን ክብረ በዓልናን ኣጠቃሊሎም ቅዱስ ፓትርያርክ ኣቦና ቃለ ምዕዳን ከስምዑና እዮም። وعلنا فعها خلنا وصبروا حتى نقدر لما أخذنا جاهل الله فتعلينا ترى ما نسأل تسمعنا حتى نقدر خلي بالو على بيت كريستيان زي إذا عليهم صاحب جنة صاحب جاي يعرفون زوج بيت كريستيان يعني هم سيوم دلوا سلزي تتجنزب كم تمرشين عنا سلزنا كلنا دلوا نبي الله حتى نقدر استرف خلق صوم ماني إذا إبنا نحب الزوم ماني جاهل الله هم وهذه برتماني إذا هنسا تقولي نعنا إذا قلت نعنا رأي فرنا زيادة السائل إذا قلت الموز يا الله تصامي اليوم حتى نقدر نسمع مسهد بابن سأعمل خمن ما سمعي هابن تصامي إلنا يا أمين. هذا لا قلنا عاقبة
سمون مقدس من قسم نبات وقعنا حالتنا كعتنا هيمنتنا يصبعنا أو نزل السماوات لا أنت عبد جواري تلاي عبيت لجي توصلي دبلبي
شوف تعالى على اليمين شوف تعالى على اليمين عايز اللي هو اليمين شوف تعالى على اليمين تصرفك عوان بس شوف المال حسب حياتنا شوف المال اليمين تكتيك لكن الميزان ده شوف تعالى المال اليمين بركة حتى اللي غير حسابك شنو فيك الحين قلت لنا اعمل حساب متى سليك راح تخلتي تعالى المال اليمين عايز اللي هو اليمين عسرته تعالى المال اليمين تاخذكم نورمال تعالى اليمين اليمين عايز كاس كان زقفتي سولاب تقرب تلك زين اوكي قلنا لي تي اتكون كاكل لعل سله تقول بريحانا لا تبلس كا خبرت كوي عايز كذا لا بس خبرت كوي عايز كذا لا جو مالا شوت مالا ولا سنة كناس كنوي لحنا بيجي ها